ቃል ሥጋ ኮነ ወተወልደ እምኔያ። ማሕበር መካነ ሕይወት ከመን እዩ? እዚ መናፍቃዊ ማሕበር እዚ ሰፊሕ ታሪኽ እኳ ኣብ ኣርእስቱ ዝጥቀስ እንተኾነ ነቲ ዘይርቱዕን ዘይእዱብን ትምህርታቱ ክትሰምዕ ከለኻ ግና ክሳዕ ክንደይ ካብ ሓዲድ ኦርቶዶክሳውነት ወፂኡ ከም ዝነበረ ብንጹር ዘረዲ እዩ። ናይቲ ማሕበር መራሕትን ኣባላትን ዝነበሩ ቀጥታውያንን ዘይቀጥታውያንን ውሉዳት እዚ ማሕበር እዝን ዝምህርዎ ትምህርታትን ኣብ ምስጢረ ስላሴ ንዘይክፈል ዝኸፍል ንዘይሕወስ ከዓ ዝሕውስ እዩ። ኣብ ምስጢረ ስጋዊ ከዓ ከቢድ ኣርዮሳውን ንስጥሮሳውን ክሕደታት ዘጋውሕ እዩ። ኣብ ነገረ ማርያም ዘየለ ትምህርቲ ዝጥቅዕ ኣብ ነገረ ቅዱሳን ተፋልሶ ዘምፅ እዩ። ብዘይካዚ እውን ንስርዓት ኦርቶዶክስ ተዋህዶ ቤተ ክርስቲያን ሓዲጉ ናብ ካሪዝማቲካዊ ስርዓት ዝጸደፈ ኣካይዳ ከም ዝነበሮ ብንጹር ዝረአ እዩ። ግን ነቦ ክልሙኑ እዮ እሞ ንስኻትኩም ድማ መንፈስ ቅዱስ ክትቅበሉ ይኹም እዩ። ምክንያቱ ጸሎትናትና ድያ ካብ እግዚኣብሔር ተቐብለና ዝበቃዕ ይኮነ። ጸሎት ጎይታና መድሓኒና የሱስ ክርስቶስ እንተዘይድግፈና ወእግዚኣብሔር እቲ ዝገብሮ ወኣቦይ ዝገብሮ ኣይፈልጡን እዮ እሞ ሕደገሎም እንተዘይብል ብናተይ ናትኩም ዝሕደገለይ ሓጢኣትና ክስረይ ዝተላ ይኮነ። ስለዚ ነቦ ክልሙኑ እዮ እሞ ክትቅበሉ ይኹም ዝህያብ እዙ እግዚኣብሔር መስገን ክሳዕ ሎሚ መዓልቲ ኢሉ ቃል ኣምላኽ ኣብ የማን ኣምላኽ ኮይኑ ብዛዕባና እንታይ ይገብራል ይልምን። ዝኾነ ነገር ነይሩ ምሽ ናይ ኦርቶዶክስ ቤተክርስቲያን እንደገና ፀውዒትካ ብዛዕባ እስኪ ንገረኒ። ያ ኣዝዩ ዝገርም እዩ። ብ94 ዓመተ ምህረት ብፁእ ወቅዱስ ኣቡነ ማርቆስ እንደገና ከዓ ብፁእ ወቅዱስ ኣቡነ መካሪዮስ ኣቡነ መካሪዮስ ኤሪኦሜ ኣብ ሰሜን ኣሜሪካ ዘላ ናይ ኦርቶዶክስ ቤተክርስቲያን ሓላፊዮም ማለት እዩ ሊቃነ ጳጳስዮም። ኣቡነ ማርቆስ ግን ብሂወት የለውን። ክልቲኦም ኣብ ተፈላለየ እዋናት ነቲ ድፅውዕኒ ዘለዉ ከይፈለጡን እዮም ድፅውዕኒ ዘለዉ። ኣቡነ ማርቆስ ንመን እዮም ድፅውዕለይ ዘለዉ? ምሳና ዝነበረ ቀሺ ኤፍሬም ግርማይ ዝበሃል ኣብ ሚላኖ ዘላ ናይ ኦርቶዶክስ ቤተክርስትያን ሓላፊ ካህን እዩ ማለት እዩ። ኣብ እንዳ ማርያም ቅዱስ ማርያም ሃይ ስኩል ካልኣይ ደረጃ ቤት ትምህርቲ ኣብኡ ዳይረክተር እዩ ነይሩ። ቀደም ንሱ ዲያቆን እንዳ ማርያም ኮይኑ ኣብ እንዳ ገብርኤል እውን ኣብቲ ዝነበረና ኣገልግሎት ይሕወሰና ነይሩ እዩ ማለት እዩ። ቶም ጳጳስ ንዕኦም ፀዊዖሞ ሊኢኹምሞ ናባይ ማለት እዩ። መጀመርያ ግን መን ፀዊዖም ንለው? ኣቡነ መካሪዮስ ፀዊዖም ንለው። ኣቡነ መካሪዮስ ፀዊዖም ኣብ ጥቓ ኒያላ ሆቴል እያ ኔራ እታ ገዝኦም። ኣብኡ ከይደ ዳንኤል ወደይ ኣብ ቤተክርስትያን ናስ ተገብረ ጌጋታት ኣሎ ንዓኻትኩም ንደቅና ክንሕዘኩም ኣይከኣልናን ኣብ ማእኸልና ከዓ ገለገለ ዕሽነት ኩሉ ይኽእል እዩ ናይ ኣቦታት ጌጋታት ኣሎ ንስኻትኩም ከዓ ከምኡ ክትኮኑ ኣይግባኣን እሞ እንተኾነ ግን ሕጂ ንስኻትኩም ቶም ኣብ ኦርቶዶክስ ነበርኩም ዲያቆናት ኮነ ኣገልገልቲ ምሳና ከተገልግሉ ንደሊ ኣለና ኢሎምና ዋ ኣቦና ነ ኣብዛ ኣስመራ ርግቢት ከይተረፈት ጴንጠ ምዃነ እያ ትፈልጥ። ኣነ ንሙሉ ወንጌል ኣይተፀዋዕኹ፣ ንኦርቶዶክስ ኣይተፀዋዕኹ፣ ንኣምላኽ ኣይተፀውዐ። ስለዚ ኣብ ኦርቶዶክስ ከይደ እንተ ኣገልግለ ንዓይ ፀገም የብለይ። ገለ እዋን ኣገልጋሊ ወታደር እዩ። ኣነ ሕጂ
ሰላም ዘምሕዋተይ ምስኻትኩም ኮይና ኣብ ቤት ኤል ኣገልግል ኣለኹ ፀባሕ ምንታይ ኢልኣኸና ኣይፈልጥን እየ ኣይፈልጥን እየ ኣብዛ ሕጂ ዝተኸለኒ ጥራይ ዝፈልጥ ማለት እዩ ከምኣየ ገዛእ ርእሰይ ዝርኣ ማለት እዩ ንሓደ እዋን ዝበካ እግዚኣብሄር ምድብዕ እዩ ኣሎ እዛ ኣወዲእኻ ናብ ካልእ ክሰጋግረካ ድዩ ወይስ በዚኣ ከዓ ክትቅፅል ዲኻ ትፈልጦ ነገር የለን ማለት እዩ ኣብቲ ዘለካዮ እሙን ኮንካ ንዑነት ዘገልግሎ ንኣምላኽ ምፍላጥ ጥራይ እዩ ስለዚ ከምኣየ ኢለዮም ኣነ ናይ ኩሉ እየ ምንም ፀገመ የብለይ እንተኾነ ግን እቲ ናተይ ናብ ኦርቶዶክስ ሕጂ ምምፃእ ንዓኹም ፈተና ክኾነኩም እንታይ ኢሎም ንግድብልካ ንዝወደይ ማሕረሻ ኣብ ትሕቲ መሬት ኣትያ ንኩሉ ድንጉልን ሓመድን ኣእማንን እንዳፈንቀለት ከም ትወፅእ ዋላ ሕጂ ብመከራ እንተሓልፍካ ኣነ እውን ዋላ ምሳኻ ምስቶም ካልኦት ኣሕዋትካ ሓደ መዓልቲ ነገራት ኩሉ ኣብቲ ንቡር ክምለስ እዩ ኢሎምኒ በል 10 መዓልቲ ዕድል ሂበካ ኣለኹ ኣብ ውሽጢ 10 መዓልቲ ፍልጠኒ ኢሎምኒ እንታይ ኢልካ እዮ ኣብ ውሽጢ 10 መዓልቲ ኣፍልጠኒ ምስ በሉኒ ኣነ ሶኒያ ነራ ናይ ሽማግለታት ኣኼባ ናይ ሙሉ ወንጌል ኣስመራ ኣብኣ ክረኽበኩም ኣለኒ ኢላ ሕጂ ሙሉእ ግዜ ሂበልኒ ይኹን ዶ ሙሉእ ግዜ ሂበ ብደቂ ኣምሓረ ብሰገነይቲ ወንጌል ዘበፅሕ ዘለኹ ኣብኡ ነቶም ዝነበሩ ኣሕዋት እንዳጠርነፍኩ ሓደሽቲ ማሕበራት ዝተኽለሉ ዝነበርኩ እዋን እዩ ማለት እዩ ስለዚ ኣኼባ ተኣኪብካ ምክንያቱ ኣብ ቤተክርስትያንና መጀመርያ እቲ ኮንፍሊክት ኦፍ ኢንተረስት ምእንቲ ከይህሉ ሙሉእ ግዜካ እንተ ዳኣ ትህብ ኮንካ ካብቲ ሽምግልና ክትወፅእ ክትክእል ኣለካ ምክንያቱ ብዛዕባ ካ ዘሎ ጉዳይ ሲ ምስኣቶም ኮንካ ምእንቲ ከይትዝተ ዝነበረና ነገር እዩ ማለት እዩ ስለዚ ሽዑ ዝገደፍኩል ኩሎ ኣብ ኣስመራ ናይ ኣስመራናይ ዩኒቨርሲቲ ግራጅዌትስ ሕብረታት ኣለና ናይ ሃይ ስኩል ሕብረት ኣብ ኣስመራ ጥርንፎ ዝጀመርክዎ ኣነ ምሳይ ብርግፅ ዝዓዩ ነብሮም እዮም በዓል ዶክተር ፍፁም ገብረ ንጉስ ኣብ ቤት ማእሰርቲ ዘሎ በዓል መምህር ተስፋ ዝካሓሱ በዓል መምህር ሰሎሞን ኣረጋይ ብሓደ ኮይና እዚ ንመርሖ ኣለና ማለት እዩ ድሕሪኻ ሓቡና ገብሪ ምድህን ሓደሽቲ ነብሳት ክትበዓልና ይ ንፀል ካ ኮይኑ እቲ ሕቡ ምስጢርካን ህዝብካ ክገልፅ ነዝፈልካ ክምስ ብኣምላኽ ምፍላጥ ምስጢር መንግስቲ ኣምላኽ ንዓኸትኩም ተዋሂብሎ ፅሕፊ ሞ እዚ ቃል ዛባና ህወት ስለዝለበሰነ ምስክነካ ዎ እግዚኣብሄር ካልኻ ክንቅበር እዚ ሃብካና ድማ ክንሕልው ፀገካ ዝሓግናወት ይክበር ይመስገን ጎይታና መድኒና ኢየሱስ ክርስቶስ ስለምንታይ እዩ ነዞም ህፃናት እዚኣቶም ኣኪቡ መንፈሶም ኣብ ቁኑዕ መንፈስ ኣምሲኡ ናብዚ ቅዱስ ቦታ ዝምርዓይና ንእግዚኣብሔር ምስጋና ይኹኖ ኣቐዲሞ ክመስግኖ ዝደሊ ንመንየ ነቶም ኣስተምህሩ ዝብል ፅሑፍ ተመጊቶም እዞም ህፃናት እዚኣቶም ኣኪቦም ዘስተምብሩ ጥዕና ክብሉን ይሃቦም እግዚኣብሔር ኣምላኽ ንገብሩ ኢኹም ኣስተምህሩ ኢኹም እዞም ዘስተምሃርኩም እዞም ዘስተምህርኩም ዘለዉ ግን ኣብ ተግባር ስለ ዝውዓልዎ ክምስገኑ ይግብኦም ክምረቑ ይግብኦም ጥዕና ይሃቦም እግዚኣብሔር ጉዳይ ሓደ ማሕበር ከም ኣብነትን ብፍሉይ ጠቒስና እምበር ሳልሳይ ፓትርያርክ መናፍቕነት ኣብ ውሽጢ ኦርቶዶክስ ተዋህዶ ቤተ ክርስትያን ኤርትራ ንምስፋሕ ምስ ዝሰርሑ ኣካላት የድንጓንትን ኮይኖም ይዓዩ ከም ዝነበሩ ናይ ቅርዓት ምስጢር ነበረ ነዚ እውን ብጉህዶ እቲ ማሕበር ክሰፍሕን
ክብርክትን ይደልዩን ይምነዩን ከም ዝነበሩ ኣባላት እቲ ማሕበር ዝነበሩ ብግህዶ ዝገልፅዎ ዘለዉ ሓቂ እዩ። ንኹሉ እሕድሶ ኣለኹ ብዝብል ኣርእስቲ ንእሽተይ መፅሓፍ ብኣማኢታ ሸሓት ቅድሓት ምምሕታምን ብስም ቤተ ክርስቲያን ንኣብ ኩሉ ህዝቢ ኤርትራ ብናፃ ንምዕዳል ዝተገብረ ፈተነ ምጥቃስ እውን ይኣክል እዩ። ነቲ ዕዮ እውን ብዕላማ ምስ ዝሰርሓሉን መዋሊ ምስ ዝነበረ ካሪዝማቲካዊ ጴንጠቆስጤ ምስ ዝእምነቱ ኢንጂነር ዕቑባ ዝግስዮም ዝነበሮም ነዊሕ ዓመታት ዝጸንሐ ርክብን ሓባራዊ ተልእኾን ሰራውሩ ነዊሕ ምንባሩ ኩሉ ዝክፈልጦ ይግባእ። ኣቐዲሙ ተሓቲሙ ኸብቅዕ ብሊቃውንቲ ከም ዝተመርመረ ኣምሲልካ ንምዝርጋሑን ንዝተቃወሙ ኸዓ እናፈራርህካ ንምስላጡን ዝተገብረ ረቂቕ ስራሕ ቅዱስ ሲኖዶስ መጀመርታ ተገርንህሉ እኳ እንተነበረ ስዕውሲ ኩሉ ሕቡ ኣጀንዳ ተጋሂዱሉ እዩ። ብደረጃ ሃገር ስዩማን ካህናት ኣብ ተሃዱሳዊ ዕላማ መናፍቓን ንምእታውን ንምስልጣንን ዝተወጠነ መደብን ምወላ ገንዘብን ብቐንዱ ብመገዲ ሳልሳይ ፓትርያርክ ኣቢሉ ዝሳለጥ ዝነበረ እዩ። ቃል ስጋ ኮነ ወተወልደ እምኒያ ንምዃኑ ዕቑባ ዝግስዩም መን እዩ? ዕቑባ ዝግስዩም ብ1941 ዓ.ም ኣብ ኤርትራ ተወሊዱ ብዕለት 21 ነሓሰ 1961 ዓ.ም ከዓ ብሓደ ቅሽረይ ቻምበርላይን ዝተባህለ ኣሜሪካዊ ኣብ እምነት ሚስዮን ኣብ ምሸታዊ መንፈሳዊ ምንቕቓሕ ሪቫይቫል ሚቲንግ ዝብልዎ ጎይታ ተቐቢለ ይብል። ብዕለት 5 መስከረም 1965 ዓ.ም ድማ ጎይታ ኣጥሚቑኒ መንፈስ ቅዱስ መሊኡኒ እናበለ ታሪኹ የዝንቱ። ኣብ እዋን ክረምቲ ናይ 1965 ከዓ ኣብ ማሕበር መንእስያት ፍኖተ ብርሃን ደብረ ጽዮን ቅድስት ድንግል ማርያም ንመጀመርታ ጊዜ ንሰለስተ ሰናበቲ ኣካታትሉ ሰበኸ። ብድሕሪ እዚ ካብ ሰንበት ወፅኢ ኣብ ዘለዎ ናይ ሰሙን መዓልታት ኣብ ቀፅሪ ቤተ ክርስቲያን ንኽሰበኽ ጉባኤ ንኽስርዓሉ ሓቲቱ ስለ ዝሰለጦ ናብ ገዛ ኸንሻ ናብ ወንጌላዊት ከይዱ ሓተተ። ንሳቶም ከዓ ምሉእ ሰሙን ምሸታዊ ክሰበኽ ፈቐዱሉ። በዚ ድማ ካብ ፍኖተ ብርሃን ንብዙሓን መንእስያት ገሚዑ ኸደ። ሰሙን ምሉእ ሰብዩ ከዓ ናብ ትምህርቱ ናብ ኣዲስ ኣበባ ተመልሰ። ደጊሙ ከዓ ብ1966 ዓ.ም ክረምቲ መጺኡ ኣብ ገዛ ኸንሻ ንሓደ ሰሙን ናይ ምንቕቓሕ ጉባኤታት ኢሉ ዝፀውዖ ጉባኤታት ኣካየደ። ሽዑ ካብ ሰብኮ ዝነበረ ድማ ካብ ህዝቢ ብዝተዋፀአ ገንዘብ ሕጂ ፀውዓዮ የሱስ ይሓልፍ ኣሎ ኣነ የ ዝብላ ንኣሹ መፅሕፍቲ ተሓቲመናሉ ኣብ ኣስመራ ተዘርግሐ። ብድሕሪ እዚ ኣብ 1967 ብሓድሽ ውዳበ ንኽልተ ሰሙን ዝኣክል ንኣዝዩ ብዙሕ ህዝቢ ክሰብኽ ሕሙማት እፍውስ የ እናበለ ዓንገረር ክብል ቀነየ። ኢንጂነር ዕቑባ ዝግስዮም ናይ ምህንድስና ትምህርቱ ምስ ወደአ ብ1968 ክሳብ 1969 ኣብ ኢትዮጵያ ከም ተሓጋጋዚ ምዝርጋሕ ማይ ኣዲስ ኣበባ ኮይኑ ይሰርሕ ስለ ዝነበረ ዋላ ክረምቲ ናብ ኤርትራ ኣይመፀን። ብድሕሪ እዚ ግና ኣብ 1969 ከም መሃንድስ ምዝርጋሕ ማይ ከተማ ኣስመራ ኮይኑ ተመዲቡ ናብ ኣስመራ መፅዩ። ኣብቲ ግዜ እቲ ከዓ ብዝለዓለ ደረጃ ነቲ ስርሑ ቀፂልዎ ክሳዕ ሲነማ ካፒታል ተኻርዩ ንሱ ናይ ምንቕቓሕን ፈውስን ዝብሎ ንደቂ ቅድስ ቤተ ክርስቲያን ናይ ምምንፋቕ መደባት ቀፂልዎ ነይሩ። ብድሕሪ እዚ ናብ ኣሜሪካ ኸይዱ። እዚ ታሪክ ህይወትኡ እዚ ምንቕቓሕ ስሳታት ኣብ ኣስመራ ከመይ ነይሩ ብዝብል ኣርእስቲ ምስ ኢንጂነር ዕቑባ ዝግስዮም ካብ ዝተገብረ ቃለ ምሕተት ኣብ መጽሔት ጠሊ ሄርሞን ቁፅሪ 6 ጋዜጣ ኢሊም ቁፅሪ 82/83 ሰፊሩ ይርከብ። ነቲ ዝነበረ ኩነታት ብቐጥታን ብተዘዋዋርን ውፅኢት እኩይ ስርሑ ዝኾኑ ሰባት ብኸምዚ ይገልፅዎ። ኢንጂነር ዕቑባ ዝግስዮም ካብቶም መጀመርታ ናይ ምንቕቓሕ ኣገልግሎት ዘገልገሉ ኣብ ምድርና እዩ። ትራክት ምዕዳል ዝጀመረ ንሱ እዩ። ቆልዕት ከለና ይዝከረኒ ነይረን
ኣብ መጨረሻ ስሳታት ብፍላይ ናይ ኣዋዝጊ ስዩም ክሳዕ 71 እንዘሎ ኣብ በዓል ካፒቶል ከይተረፈ እዩ ጉባኤ ዘካይድ ነይሩ ኣያ ኣዋዝጊ ንረኽቦ ኢና ኣብዚ ኤሜሪካ እዩ ዘሎ ሕጂ እውን ማለት እዩ ንኤርትራ ጥራሕ ዘይኮነ ንኢትዮጵያ እውን ዝፀልዎ ሰብ እዩ ናይ ፕሪንስፕል ሰብ እዩ ነይሩ ወንጌል ዝብፅሓሉ መገዲ ብጣዕሚ ኣብ ናይ ኢትዮጵያ ናይ ሙሉ ወንጌል ናይ ፔንቴኮስታል ምምስራት ካብቶም 4 መስረቲ ሓደ ካብኦም እዩ ማለት እዩ እዚ ሕጅብቲ ታሪክ ናይ ሙሉ ወንጌል ናይ ኢትዮጵያ እንተዳሪኹ ሞ ፅሑፍ ይሽሙ ኣሎ ማለት እዩ ዋላ እቲ ዝነበሮ ኣቋም ኣዋዝጊ ስዩም እዚ ከምዚ ነይርዎ ዝብልዎ ሕጂ ከዓ እቲ ንሱ ዝብሎ ዝነበረ ፅቡቅ ሓሳብ ከም ዝነበረ ሞር ሕጂ ክሳ ይገብርዎ ማለት እዩ ስለዚ ናይ ኣዋዝጊ ስዩም ኣገልግሎት ድማ ኣብ ወንጌላዊት ቤተክርስትያን ጀሚርዎ ካብ ኣዲስ ኣበባ ዩኒቨርሲቲ ናይ ዕረፍቲ ንክረምቲ ክመፅእ እንከሎ ናይ ወንጌል ኣገልግሎት ይሰብኽ ከም ዝነበረ ፈውሲ እውን ሩኡይ ዝኮነ ፈውሲ ደም ዝፈሰሰ እንዳመፀ ሰብ ፈውሲ ይረክብ ከም ዝነበረ ቦታ ምፀበብዎ ከዓ ኣብ ካፒቶል ኣነ እውን ኣርኪብ ኣለኹ ካፒቶል ኣብ 71 ቆልዑት ቤተሰብ ሒዞም ና ከይዶም መርገፂ ክሳዕ ዝስእል ካፒቶል ዝዓበየ ኣዳራሽ ናይ ኣስመራ እዩ ስለዚ ክልተ ድዩ ሰለስተ ግዜ ዝኸውን ኣብኡ ገይሩ ማለት እዩ ድሓር ንስታድዮም ክካረዩ እውን መደብ ገይሮም ኣብ ዝነበሩሉ ግዜ እቲ ዕግርግር ናይ ኣስመራ ይለዓል ድሕሪኡ ዝወፅእ ወፅእ እታ ናይ ምንቅስቃስ ናይ ዝነበረት ጎይታ ዘለዓላ እውን ከምዚ ኮይና ማለት እዩ ኣብ ስሳታት ከም ዝነግሩና እቶም ኣብኡ ዝነበሩ ኣዘራሪበ ኣለኹ ካብኣታቶም ሓያሎ ክረምቲ ብስሳን ሓሙሽተን ኣብ እንዳ ማርያም ኣብ ፍኖቶ ብርሃን እቲ ነገር ዝጀመረ ክጅመር ከሎ ቅድሚኡ እውን ከምዝን ከምትን ዋላ ፀኒሒ እንተኾነ ካብቶም ጀመርቱ በዓል ኣቁባዝጊ ስዩም ጋይም ኣለም ብስራት ዘለውዎ ከም ዝነበሩ ትቀንዲ ሰባኺ ግና ኣቁባዝጊ ስዩም ከም ዝነበረ እዩ እቲ ታሪክ ዝንገረና ማለት እዩ ከም እናበለ እዩ እቲ ወንጌል ሰፊዑ በብሸነኹ ከከምኡ እናኾነ ብፍላይ ከዓ ኣቁባዝጊ ስዩም ኣቁባዝጊ ስዩም ኢለ ትንክፍ ትንክፍ ኣብልየ ዝነበርኩ ሰብኣይ ምንቕቓሕ ይገብር ነይሩ ኣብ ዓመት ኣብ ዓመት እና መፀ ካብ ኣዲስ ኣበባ ኣብ ተፈላለየ ቦታታት እኳ እንተገበረ ኣብ ሲነማ ካፒቶል እውን ተኻርዩ ይገብር ነይሩ ኣውራ ኣብ እንዳ ማርያም እዩ ጀሚርዎ እቲ ምንቕቓሕ ኣብ እንዳ ማርያም ግን ዘይምጥዕዓም ምስ ፈጠረ ካብ እንዳ ማርያም ወፂኡ ናብ ገዛ ኸንሻ ኸይዱ ኣብኡ ዓበይቲ ተኣምራት ይግበር ነይሩ ፍሉይ ተኣምራት ከዓ ይግበር ነይሩ ብዙሕ ህዝቢ ስለ ዝነበረ እናኸደ ኣይፅልየሎምን እዩ ነይሩ ዕቁባዝጊ ፀሎት ክፅለየልኩም ትደልዩ ተስኡ ብሎም ይትስኡ ሕሙማት ዘበልኩም ድማ ተስኡ ከዓ ብሎም ፅኒሕ ኢሉ ሕሙማት ዘበሉ ይትንስኡ ኣብታ ተትሕመኩም ኢትኩም ኣንብሩ እዩ ብሎም ኣብታ ተትሕሞም ኢዶም የንብሩ ይሓውዩ ገሊኣቶም ካብ ካልእ ካብ ቦታ ካብ ካልእ ቦታ ካብ ዓድታት ቃሬዛ ገይሮም እዮም ፀዎ ሓውዮም ክኸዱ ከዓ ንሪኦም ነርና ስለዚ በዚ ከምዚ ፅቡቅ ኣገልግሎት ነይሩ ውዑይ ኣገልግሎት ነይሩ ብትእምርትን ብተኣምራትን ዝጥቀመሉ ሰብኣይ ነይሩ ከምዚ ዝመስል ካልእ እውን እናቐፀለ ይኸይዱ እሱ ደኣ ብማስ ገይርዎ እምበር ኣብ በቤቱ ኣብ ሰስፍርኡ ግን እቶም ኩሎም ወንጌል ዝነግሩ ካብ ገዛ ናብ ገዛ ካብ ቦታ ናብ ቦታ ካብ መገዲ ብመገዲ እናኸዱ ዝነግሩ ግን ኣኣኪቦም ይፅልኢሎም ሕሙማት እንተለዉ ይፍወሱ ወንጌል ይሰምዑ ወንጌል ሰሚዖም ድማ ክርስቶስ ይቕበሉ ድሒኖም ናብ ቤተ ክርስትያናት ይኸዱ ከምኡ ኢለን ኣብተን ኩለን ቤተ ክርስትያናት ናይ ኦርቶዶክስ ካብኡ ሓሊፉ ከዓ ኣብ ካቶሊክ ካቶሊክ እኳ ትኾኑ ጀሚሮሞ እናተዘርግሐ መፅኡ ወንጌል በዚ ከምዚ እዩ ተጀሚሩ ትራክቲ ከዓ ነይሩ ብዕቁባዝጊ ስዩም ዝሕተም እተፈላለየ ስማት ነይሩዎን እተን ትራክቲ በብእዋን እዩ ዝሓትመን ንዕአ እንተሰኪምና ከዓ ዓዲ ዓዲ ንኸይድ ነርና ነተን ትራክት ሓንቲ ካብአን ገለብዚኣ ሒዜን ድመፃኹ ኣለዋን እሞ እንታይ እያ ትብል ሓንቲ ካብኣታተን ክትሓውዶ ትደሊኻ ትብል ክትሓውዶ ትደሊኻ ዝብል ሒዝና ክንከይድ ከለና ብዛዕባኣ እናሰብኽና እዚ ዓዲ ዓዲ ክንገሽ ከለና ማለት እዩ ንውፃእ
ነዚ ክንበፅሖ ንኽእል ህዝብስ ንብፅሓዮ ብቋንቋና ነስምዖ ዘበለስ ንብፅሓዮ ብዝብል ኢና ጌርና ሞ ክትሓውደ ደሊኻ ትብል ሓንቲ ኣነ ትብል ከዓ ድሕሪኣ የሱስ ከም ዝበለ ኣነ ኢሉ ተዛረባ ካልእ ድማ ሕጂ ይፀዋዓዮ የሱስ ይሓልፍ ኣሎ ትብል ትራክት ንግብሪ ዲያብሎስ ምእንቲ ኸፍርስ ትብል ትራክት ክትሓው እንተደሊኻ ስማዕ ዝብል ትራክት ሓራ ኣውፅኡኒ ዝብል ትራክት እዚኣ እኳ ድሕረ እያ ተሓቲማ ንሳ ከዓ እንሆ ንኩሉ ሕድሶ ኣለኹ ትብል ስለዚ እተን ትራክትታት እቲኣተን እናተሰከምና ኢና ንኸይድ በቢግዜአን ክመፃእ ከለዋ በቢግዜአን ናብቲ ሃገረ ሰባት ናብቲ ካልእ ከተማታት ሒዝናያን ንኸይድ ሓንሳ ንስጎ ገለን ሓንሳ ንቕበለለን 1992 ዓመተ ምህረት ናሃገርና እውን ናይ መቐየሮ እዋን ዝነበረሉ ግዜ እዩ ስለዚ ሽዑ ብዙሓት እዮም ናብ ጎይታ ዝመፅ ነይሮም ኣብዛ ማሕበር መብዛሕትና መንፈስ ቅዱስ ተመሊእና ንጎይታ እውን ዝረአናሉን ንጎይታ ዝረኸብናሉን ኣጋጣሚ ማለት እዩ 1990 ኣብቲ እዋን እቲኣ ድማ ካልእ ነገር እውን ኮይኑ እዩ ኣይዕቆባ እዚ ድማ ካብ ሃገር ኣሜሪካ መፅኡ ኣብቲ ኮንፈረንስና ንመጀመርያ ግዜ ተኻፊሉ ስለዚ ናቱ ኣብ መንጎና ምህላው ባዕሉ ትንቢታዊ ነገር እዩ ፕሮፌቲክ ነገር እዩ እግዚኣብሔር ስነቲ ቀደም ዝሃባ ተስፋ ንኤርትራ ከምዚ ሕድሳ ኮይኑ እዩ ንዓይ ዝስማዓኒ ነይሩ ማለት እዩ ንኩላትና እውን ተሰሚዑና ማለት እዩ ኣብ ኣሜሪካ ኮይኑ እውን ብዛዕባታ ብዙሃን መንእስያትን ዓበይትን መመንጢሉ ዘጥፋላ ኦርቶዶክስ ተዋህዶ ቤተ ክርስቲያን ምሕሳብ ኣይሓደገን ምብላዕኻ ዝለመደስ እናኽርኤካ የንባሆቕ ከም ዝበሃል ብብዙሕ መገድታት ሕጂ እውን ናብ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣትዩ ከም ልማዱ ምእመናና ክምንጥል ብዙሕ ፈቲኑ እዩ ሓደ ካብቲ ዘካየዶ ፈተነታት እቶም ብዕላማ ዝሓብርዎ ኣብ መጽሓፎም ከም ዝኽብሉ መዝጊቦሞ ነንብብ ኣቶ ዕቑባ ዝግስዩም ተባህለ ኣብ ሃገረ ኣሜሪካ ዝነብር ዝነበረ ሓደ መዓልቲ ኤርትራ ነፃ ሃገር ድሕሪ ምዃና ህዝበይ ብቋንቋኡ መፅሓፍ ቅዱስ ብትግርኛ ዘንበበሉ ኩነታት ንምፍጣር እጃመይ ክገብር እየ ዝብል ሓሳብ ነበሮ እሞ ንባህጉ ኸፈጽም ናብ ኤርትራ መፀ ናብቶም ናይ ፈለማ ናይ ሓማሴን ጳጳስ ኮይኖም ዝተሸሙ ናብ ኣቡነ እንጦንዮስ ከይዱ ድማ ኣነስ ነዊሕ ዝፀንሐ ጾርን ረአይና ኣለኒ እሞ ክትሕግዙን ኢለየ ናባኹም መጽአ የ ድማ በሎም ደሓን ንኽእሎን ኣምላኽ ዝፈትዎን ተግባር ይኹን እምበር እንታይ ጸገም ኣለዎ ብምባል ድማ ኣቡነ እንጦንዮስ ሓሳቡ ሰምዑ እቲ ኣቶ ዕቑባዝጊ ከም ሓሳብ ዘቕረበሎም ምዝርጋሕ መጽሓፍ ቅዱስ ትግርኛ ድማ ምስቲ ናቶም ቅዱስ ቅንኣትን ሓሳብን ዝሰማማዕ ኮነ ኣቡነ እንጦንዮስ መጽሓፍ ቅዱስ ክንበብ ህዝቢ ድማ ብቋንቁኡ ወንጌልን መልእኽቲ ቅዱስ ሃዋርያ ጳውሎስን ካልእ ንባባትን ክሰምዕ ይብህጉ ነበሩ ብምንባብን ብምስማዕን መጽሓፍ ቅዱስ ጥራይ ዘይኮነስ እቲ ህዝቢ ድማ ሓቢሩ ምእንቲ ብቋንቁኡ ክጽሊ ሃረርቶኦም እዩ በዚ ድማ እዮም ንሓሳብ ኣቶ ዕቑባዝጊ ሓንጎፋ ኢሎም ዝተቐበልዎ ነዚ ውዓል ሕደር ዘየድልዮ ዕዮ ከም ቀንድን ናይ ፈለማ ዕማምን ኣቡነ እንጦንዮስ ኮነ ነቲ ቅዱስ ጾር ንምፍጻም ድማ ኣቶ ዕቑባዝጊ ብማሕበር መጽሓፍ ቅዱስ ኤርትራ ዝተሓትመ ብኣሽሓት ዝቝጸር ሓድሽ ኪዳን ብትግርኛ ኣቕረበ ኣቡነ እንጦንዮስ ኣብ ትሕቲ እቲ ዘመሓድርዎ ኣውራጃ ሓማሴን ዝርከባ ኣስታት 120 ዝኾነ ዓድታት ንኻህናትን መራሕቲ ኣብያተ ክርስቲያንን ከይዶም ብምርካብ እዚ ኣቦታት ዘጽንሑልና መጽሓፍ ቀንዲ መምርሒ ቤተ ክርስቲያንና እዩ እናበሉ ብምንጋር ኣብ ኩለን ዓድታት እቲ ቅዱስ መጽሓፍ ከም ዝዕደል ገበሩ ነቲ ዝተዓደለ ቅዱስ መጽሓፍ ብግቡእ ተማሂሮም ንህዝቢ ዝምህሩ ዘሰልጥኑ ካህናትን መምህራንን ምስ ተደልዩ ኣብ ዝተፈላለዩ ዓድታት ዳሳት ተተኺሉ ንዝምህሩ ስልጠና ንኽውሃብ ምድላዋት ጀመረ ነዚ ስልጠና ክህቡ ዝተሓርዩ መምህራን ክዋፈሩ ምድላዋት ምስ ተጻፈፈ እቲ ኩነታት ንመንግስቲ ኤርትራ ባህ ኣየበሎን እቲ መደብ ንኽጓናደብ ድማ ምኽንያት ክድለን ክእለምን ተጀመረ ካብ ቤት ጽሕፈት ሃይማኖታዊ ጉዳያት ዝኾነ ኮሎኔል ጸጉ ፍስሃየ ዝተባህለ ንኣቡነ እንጦንዮስ ጸውዑ እቲ ነቲ ነዚ መደብ ዝኸውን ብገንዘብ ዝምውሎ ዘሎ ሰብ ወይ ኣካል መን ምዃኑ ክትጻረር ከም ዘለዎ ኣፍለጠ
ኮሎኔል ጸጉ ፍስሐየ አብዝሃቦ ውሳኔ ኩነታት ናይ ዚ ሰብ እዚ መንግስቲ ኣጻሪዎ እዩ ድሕረ ባይትኡ ኦርቶዶክስ ተዋህዶ ይኮነን ስለዚ ነዚ ነገር ክገብር ኣይክእልን እዩ ብምባል ንኣቡነ እንጦንዮስ መርድእ ነገሮም እዚ ምስ ሰምዑ ኣቡነ እንጦንዮስ ሕርር ኩንትር በሉ መጽሓፍ ኣቡነ እንጦንዮስ ገጽ 28 ደል ነይሩ ኣብ ፀጋዩ ኩሉ ሓረስታ ከይተረፈ ገባራይ ናይ ሃገርና ሓዱሽ ክዳን ይዕደል ነይሩ ማለት እዩ ኩላትና መራሕቲ ናይ ቤተክርስትያን ከዓ ናይ ወርሒ ደሞዝ ናብ ዓመት ዝኽፈል እንዳገበርና ከምኡውን መዋእ እናዋፃእና ንድግፎም ነርና ነዚ ጎይታ ኣብ 1992 ኣርእኒ እናበለ ባዕሉ ዕቑባዝጊ ዝገልፆ ታሪክ ምዕዳል ሓዱሽ ኪዳን ንነፍሲ ወከፍ ስድራ ኣብ ኦርቶዶክስ ተዋህዶ ቤተክርስትያን ኤርትራ ናይ መወዳእታ ዕላምኡ እዚ ኣብ ሙሉእ ሃገርና ዝዝርጋሕ ዘሎ ሓዱሽ ኪዳን ሱር ዘለዎ ቀጻሊ ዘይቋርፅ ዓብ ምንቕቓሕ ሪቫይቫል ክኸውን እዩ ዝብል መግለፂ እዩ ዝህበሉ በዚ መኾር መይ ዝረኽበ ዕቋዝ ግስም ቀፂሉ እውን ኣሳፊሕ እዩ ናቱ ናይ ምንፍቕና መፅሓፍ ክዝርግሕ ጀሚሩ ኩሉ ኩነታቱ ብግቡእ ንምርዳእ ነዛ ናብ ሳሳይ ፓትርያርክ ኦርቶዶክስ ተዋህዶ ቤተክርስትያን ኤርትራ ነበር ካብ ሚነሶታ ኣሜሪካ ዝለኣኻ ብኢዱ ዝተፃሓፈ ደብዳቤ ምንባብ እኹል እዩ ዕለት 11 ነሃሴ 2004 ዓመተ ምህረት ፈረንጂ ኦክዴል ሚኒሶታ ናብ ብፁእ ወቅዱስ ኣባ እንጦንዮስ ሳልሳይ ፓትርያርክ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ኣስመራ ኤርትራ ዝኸበርኩም ኣቦና ኣቐዲመ ንጸጋ ጥዕናኹም ጽቡቕ ክትህልው እናተመነኹ ብስም መድሓኒናን ጐይታናን ኢየሱስ ክርስቶስ ሰላምታ የቕርበልኩም ኣነ ድማ ምስ በዓልቲ ቤተይ ኣበባን ደቅናን ብሓይሊ እግዚኣብሔርን ምሕረቱን በረኸቱን ብዙሕ ጽቡቕን ምስ ምሉእ ጥዕናን ከም ዘለና ክገልጸልኩም ሓጐስ ይስምዓኒ ንመንበረ ፓትርያርክ ጽሕፈት ቤት ደው ኢለ ነይረስ ንዓዲ ጀርመን ከም ዝገሽኩም ነጊሮምኒ መገሻኹም ኣሳሊጥኩም ተመሊስኩም ክትከኑ ድማ ተስፋ እገብር እግዚኣብሔር ነዚ ናይ ፓትርያርክ ማዕርግ ክትቅበሉን ንህዝቢ ኤርትራ መንፈሳዊ ህይወት ክትመርሑን ስለ ዝሓረየኩም ሓጎስና ወሰን የብሉን እግዚኣብሔር ምሉእ ጥዕናን ነዊሕ ዕድመን ሂቡ ነቲ ዝፀዋዓኩም ዕዮ ክትፍጽሙ ስለኹም ንጽልን ነማልድን ኣሎና ከምቲ ቓል እግዚኣብሔር ኣብ መዝሙረ ዳዊት መበል 91 ኣብ ጸግዕቲ ልዑል ዝሓድር ኣብ ጽላልቲ ዅሉ ዝኽእል ይነብር ኢሉ ጀሚሩ ነዊሕ ዕድመ ኸጽግበ ምድሓነይ እውን ከርእዮ ኢሉ ዝድምድም በዚ ካብዚ ቓል እዚ ዝረኸብናዮ ተስፋ እግዚኣብሔር ብመላእኽቱ ክኸበኩምን ነዊሕ ጥዕና ዝመልኦ ዕድመ ክህበኩምን ንልምኖ ኣሎና እዚ ዘለናዮ ግዜን ዓመትን ብሓቂ እግዚኣብሔር ንህዝብናን ሃገርናን ዘለዎ ፍቕርን ለውሃትን ምሕረትን ዝገለጸሉ ናይ ጸጋ እግዚኣብሔር ግዜን ዓመትን እዩ እብል ብወገነይ ብመርሕነትኩም ዝተፈለመን ዝተዓደለን ቃል እግዚኣብሔር ሓድሽ ኪዳን ናይ ጐይታናን መድሓኒናን ኢየሱስ ክርስቶስ ኣብ ኢድ ነፍሲ ወከፍ ገባር በጺሑ ብዝሓለፈ ዓመት እውን እታ እንሆ ንዅሉ ኣሕድሶ ኣለኹ ዘርእስታ ትምህርቲ ወንጌል ብፍቓድኩም ተዓዲላ ሕጂ ኸዓ እንሆ እቲ ካብ 7 ዓመታት ንላዕሊ ዝደኸምኩምሉን ዝፀዓርኩምሉን ናይ ካህናት ኣኼባታት ክትግበር ብዘበነ ፓትርያርክነትኩም ይዳሎ ኣሎ እቲ ባጀት ተዳልዩ ኣሎ ንነፍሲ ወከፍ ኣኼባ 25,000 ናቕፋ ኣቢሉ ክኸውን ከሎ ብጠቕላላ ናይ 10 ኣኼባታት 275,000 ክሳዕ 300,000 ናቕፋ ተዳልዩ ኣሎ እግዚኣብሔር ይመስገን ነተን 222,000 200 ናቕፋ ነታ ኣብ መንደፈራ ዘላ ናይ ኣቡነ እንድርያስ ገዳም ዝሃበና ዓሚ ከረን ከይደ ኸለኹ ነቲ ናይ ዓንሰባን ጋሽ ባርካን ሃገረ ስብከት ጽሕፈት ቤት ርእዮ ነይረ እግዚኣብሔር ንልበይ ደሪኽዎ ነቲ ቐዳማይን ካልኣይን ደርብታት መወዲኢ ሓገዝ ክኸውን
ክንድዚ ናይ ኣቡነ እንድርያስ መንደፈራ ረኺበሎም ኣለኹ። እግዚኣብሔር ወሃብቲ ስለ ዘተንሰኣልና ይመስገን። ብዓይነይ ንኽርእኩም ብዙሕ እምነ ኣለኹ። እግዚኣብሔር ፍቓዱ ኮይኑ ሶኒ መስከረም 6/2004 ምሸት ንኣስመራ ክኣቱ እየ። ንኹሎም መሳርሕትኹም ሓገዝትኹም ብዙሕ ሰላም። ምስ ብዙሕ ሰላምታ ዕቑባዝጊ ስዩም። ብመናፍቕነቶም ንዝተፈልጡ እሞ ካብ ኣብያተ ክርስትያናት ንዝተሰጉጉ ወይ እውን ተቃውሞ ንዝገጠሞም ሓላፍነትካ ብምጥቃም ኣብ ምጥባቕን ምክልኻልን ንመናፍቃንን ተደናገጽቶምን ከም ኣገደስቲ ሰራሕተኛታት ኣብ ቤት ጽሕፈት መንበረ ፓትርያርክ ንምእታዎም ዝስራሕ ዝነበረ ውዲታት መናፍቃዊ ተልእኮታት ንምስላጥ ዘኽእሎም መሓወራት ቤተ ክርስቲያን ኣብ ምቁፅጻር ዝተዘርግሑ መርበባት ንኣባላቶምን መተዓይቶምን ናብ ወፃኢ ሃገራት ኣብ ምልኣኽ ቀዳምነት ኣመሃብን ዝተፈጥሩ ረብሓዊ ዓንኬላት ኣብ ውሽጢ ሃገር ኮነ ወፃኢ ንመናፍቃን ንዝተቃወሙ ካህናት ኣብ ምፍርራህን ምፅላምን ብጥሮታ ድዩ ብኻልእ ኣመኽኒኻ ኣብ ምስንባትን ወቦ ዘተርፈ ክግበሩ ብሰፊሑ ክስርሐሎም ዝጸንሑን ሸርሕታት ብሳልሳይ ፓትርያርክን መተሓባበርቶምን ዝዕመሙ ዝነበሩ እዮም። ንዓሰርተታት ዓመታት ካብ ሰበኻ ኣብያተ ክርስትያናት ክሳዕ ላዕለዋይ ቤት ጽሕፈት መንበረ ፓትርያርክ ዝዘርግሕዎ መርበብ እናተቓልዐን ሓቀኛ መንነቶም እናተፈልጠ ብስዩማን ካህናትን ህዝበ ክርስቲያንን እናተሰጉን ባይታ እናሰኣኑን ዝመፁ ጉጅለታት መናፍቃን ንሳልሳይ ፓትርያርክ እንኮ መጸግዒ እምባ ብምግባር ንላዕለዋይ መሪሕነትን ሓላፍነትን ቤት ጽሕፈት መንበር ፓትርያርክ ብምቁፅጻር ተልእኾኦም ንምቕጻል ዝገበርዎ ናይ መወዳእታ ፍሹል ፈተነ ከይተጠቕሰ ዘይሓልፍ እኩይ ውዲት መናፍቃን እዩ ነይሩ። ሳልሳይ ፓትርያርክ ኣብ ሓደሓደ እዋን ንመቕርቶም ዝመልቅዎም ዝነበሩ ልባዊ ቃላቶም እውን ኣብ ኦርቶዶክስ ተዋህዶ ሃይማኖት ስርዓት ትውፊት ከይተረፈ ኣግሂዶም ክዛረብሉ ዘይከኣሉ ምንፍቕና ከም ዝነበሮም ዘረጋግጹ እዮም ነይሮም። እምበኣር ናብቲ ሰፊሕን ዓሚቑን ዝርዝር ከይኣተና ጠንቂ ንሳልሳይ ፓትርያርክ ኣብ ማዕርጎም ዘውረደ ውሳነ ቅዱስ ሲኖዶስ ብመሰረት ሕጊ ቤተ ክርስቲያን ኣንቀጽ 93 ብቐንዱ ኣብቲ ግዜ እቲ ንቤተ ክርስቲያንን ደቃን ኣብ ከቢድ ሃይማኖታዊ ሓደጋ ኣእትይዎ ምስ ዝነበረ ጉዳይ መናፍቅነት ዝተኣሳሰረ እዩ። እዚ ኸዓ ከምቲ ቃል ኣዋድና ጠቒስዎ ዘሎ ብውልቆም ዝመፀ ምፍላስ ሃይማኖት ጥራይ ዘይኮነስ ካብ ነዊሕ ዓመታታት ሒዙ ንኦርቶዶክስ ተዋህዶ ቤተ ክርስቲያን ኤርትራ ብተሃድሳዊ ምንቅስቓስ መናፍቃን ንምዕናው ንዝተኣደደ ንቅድስት ቤተ ክርስቲያን መጫጭሒትን መሰጋገሪትን መናፍቃን ንዝገበረ ንደቃውን ኣብ ገዛእ ቤቶም ንዘመንፈቐ ጉጅለ መናፍቃንን ተልእኾኦምን ጥጡሕ ባይታ ፈጢሩ ኣብ ኩሉ ተግባሮቶም ብምሕባርን ጉዶም ከይፍለጥ እናኸወሉን ምስ ተፈልጡ ድማ እናተኸላኸሉን ንዝመሓልሉ ኪዳን ሃይማኖት ብምጥላምን ዝፈጸምዎ ክሕደት ሃይማኖት እዩ። እዚ ኸዓ ዝኸፍአን ዝያዳ ዝሕምምን ጉዳይ እዩ። ቃል ስጋ ኮነ ወተወልደ እምኒያ ቁጽሪ 4 ጻዕርታት መአረምታ ኣብ ገግዚኡን በብደረጅኡን ነቶም ዝነበሩ ጌጋታት ሳልሳይ ፓትርያርክ ብኣግኡ ንምእራም ቅዱስ ሲኖዶስ ኣብ እዋኑ ዘይሕለል ጻዕርታት ኣካይድ እዩ። ብፍላይ ከዓ ካብ ሓደ መናፍቃዊ ጉጅለ ርእሶም ክፈልዩን ኣቦ ቤተ ክርስቲያንን ህዝብን ብምዃኖም ምስ ቅዱስ ሲኖዶስ ሰሚሮም ሃይማኖትን ቤተ ክርስቲያንን ክሕልውን ዝተገብረ ዓቕሊ ዝተሓወሶ ጻዕሪ እንበለ መጠን ብዙሕን ከቢድን እዩ ነይሩ። እቲ ፍልሊ እናገፍሐን እናነጸረን ኣብ ዝኸደሉ ኣትሒዙ ንዅሉ ኣግምት ብምእታው ነቲ ጉዳይ ብትዕግሥትን ብምስጢርን ብምሓዝ ብዘይካቲ ኣባላት ቅዱስ ሲኖዶስ ብውልቅን ብጥርንፍን ዝገበርዎ ጻዕርታትን ምሕፅንታታትን ተሰማዕትን ዝኾኑ ኣቦ መነኮሳት፣ ሊቃውንት፣ ዓበይቲ ካህናት፣ ለባማ ሽማግለታትን ዓበይቲ ዓድን ብሓፈሻ ዝተፈላለዩ ልኡኻን ኣብቲ ጻዕሪ ሰላም ብምጽንባር እጃሞም ከም ዘበርክቱ ተገይሩ እዩ። ከምቲ ልሙድ ጠባዮን ግና ሎሚ ሕራይ ኢሎምዎም ከብቅዑ ንጽባሒቱ ዝጠለምዎም ሸምገልቲ ውሑዳን ኣይኮኑን። ፍራይ ትረኽቦ እንዳ እምበር ቀጥታዊ ርክባትን ዘተታት እውን ተኻይዱ ነይሩ እዩ።
ድሕሪ ዝኹሉ ጻዕርታት ኩነታት እቲ ጉዳይ ዘሰከፎ መንግስቲ እውን ብመልክዕ ሽምግልና ሳልሳይ ፓትርያርክ ምስ ቅዱስ ሲኖዶስ ተቐራሪቦምን ተጸዋዊሮምን ክሰርሑ ዝገበሮ ጻዕሪ ኣይሰለጠን። እቲ ጉዳይ ብህድኣትን ዓቕልን ክረአ ከም ዝግብኦ ንቅዱስ ሲኖዶስ ዝሃቦ ምኽሪ ንግዚኡ ነቲ መስርሕ ዝያዳ ናይ ምልዛብን ምሕሳብን ዕድል እኳ እንተሃቦ ብወገን ሳልሳይ ፓትርያርክ ዝተረኣየ ለውጢ ወይ እውን ጣዕሳ ስለ ዘይነበረ ግና ፍረ ኣይተረኽቦን። ምእንቲ ገዛእ ርእሶምን ምእንቲ ሰላምን ሓድነትን ቤተ ክርስቲያንን ጌጋኦም ክእርሙ ዝቐረበሎም ምሕፅንታ እውን ብወገኖም ተቐባልነት ኣይረኸበን። ሽዑ ብኢዶም ዝተቐብኡ ሓደስቲ ተሰየምቲ ብፁዓን ጳጳሳት እውን ምእንቲ ሓድነት ቤተ ክርስቲያን ኣብ እግሪ ሳልሳይ ፓትርያርክ ወዲቖም ዘቕረብዎ ልመና ሰማዒ ልቡና ኣይረኸበን። ብጉጉይ ምኽሪ መናፍቃን ዝድፍኡ ዝነበሩ ሳልሳይ ፓትርያርክ ግና ነቲ ጉዳይ ሓንሳብ ናብ ዋና ኣመሓዳሪ ነበር ኣቶ የፍታሀ ድሜጥሮስ ኣጀማምሩኡ የፍታሀ ድሜጥሮስ ንቤተ ክርስቲያን ክመርሖ ስለ ዝበለ ኣይትመርሖን ኢኻ እስኻ ኣይዲያቆን ኣይካህን ጭዋ ኢኻ እምበር ስኻ ኣይትመርሖን ኢኻ ሓንሳብ ናብ ካልእ ጉዳያት እናጠዋወዩን እናመኽነዩን ነቲ ናይ ሰላምን ምርድዳእን ፃውዒት ክቕበልዎ ኣብ ርእሲ ዘይምኽኣሎም ዝበልኩኹም ምስ ዘይትገብሩ ብዘስምዕ ቃና ምስ ቅዱስ ሲኖዶስ እውን ብሓባር ክስርሑ ከም ዘይክእሉ ኣፍለጡ። ቃል ስጋ ኮነ ወተወልደ እምኒያ ቁፅሪ ሓሙሽተ መስርሕ ውሳነታት ብድሕሪዚ ቅዱስ ሲኖዶስ እቲ ጉዳይ ኣዝዩ የሻቕሎን የሕዝኖን እኳ እንተነበረ ምእንቲ ድሕነት ርትኢት ኦርቶዶክስ ተዋህዶ ሃይማኖትን ሓድነት ቤተ ክርስቲያንን ብዘለዎ ሃዋርያዊ ስልጣን ሕጊ ቤተ ክርስቲያን ተኸቲሉ በብደረጃኡ ካብ ተግሳጽን መጠንቀቕታን ጀሚሩ መስርሑ ዝሓለወ ውሳነታት ክሕልፍ ተገዲዱ። 5.1 ምግዳብ ስልጣን። በዚ መሰረት ድሕሪ እቲ ነዊሕ መስርሕ ዝወሰደ ጻዕሪ ብዕለት 11/1997 ዓመተ ምህረት ዕለት 18/7/2005 ዓመተ ምህረት ፈረንጂ ብስሙር ድምጺ ስልጣን ፓትርያርክ ብምግዳብ ብዘይካ ጸሎትን ቡራቼን ካብ ምምሕዳራዊ ስራሕ ክግለሉ ቀዳማይ ውሳኔኡ ኣሕሊፉ። እዚ ውሳነ ኸዓ ማዕርጎም ፓትርያርክነት ስሞም ክብሮም ንዋዮም ተዓቂቡሎም ስለቲ ዝፈጸምዎ ጉድለታት ክጣዓሱን ተፈልዮም ንሳሐኦም ክፍጽሙን ዕድል ዝህብ ኮይኑ በቲ ኻልእ ከዓ ነቲ ኣሰካፊ ዝነበረ ጉዳይ ካብኦምን ብድሕሪት ኮይኑ ነቲ ጉዳይ ከማእዝኖ ካብ ዝደሊ መናፍቃዊ ጉጅለን ንምእላይ ዝገበሮ ኣገባብ ነይሩ። እዚ ውሳነ እዚ ክብሮምን ክብሪ ቤተ ክርስቲያንን ዝሕሉ ምዃኑ ተገንዚቦምን ብጸጋ ክቕበልዎ ቅዱስ ሲኖዶስ ተላቢዎም ነይሩ። ደድሕሪ እዚ ውሳነ እዚ ኸዓ ኣብ ውሽጢ ሓደ ሰሙን ብመሠረት እቲ ፕሮቶኮላዊ ስምምዕ ኣሓት ኣብያተ ክርስቲያናት ኤርትራን ግብፅን ቅዱስ ሲኖዶስ ብዛዕባ እዚ ጉዳይ ንምምኽኻርን ንዝተወስደ ስጉምትታት መብርሂ ንምሃብን ብዛዕባ ቀጻሊ ኣታሓሕዛኡ ሓሳብ ንምውሳድን ናብ ግብፂ ልኡኻኑ ልኢኹ። ብዕለት 18/5/1997 ዓ ም
ዕለት 25 ወርሒ 7 2005 ዓመተ ምህረት ፈረንጂ ድማ ብፁዕ ወቅዱስ ፖፕ ሲኖዳ ሳልሳዊ ምዝርከብዎም አባላት ቅዱስ ሲኖዶስ ግብፃዊት ቤተ ክርስቲያን ኣብ ካይሮ ዝርርባት ኣካይዱ። ብመሰረት ዝተቐበሎ ምኽሪ ኸዓ ቅዱስ ሲኖዶስ ኣብ ባይታ ደጊሙ ጻዕሩ ክቕጽልን ክሰርሓሉን እኳ እንተነፈተነ ሳልሳይ ፓትርያርክ ምኽሪ ሰላምን ሓድነት ቤተ ክርስቲያንን ንዘይደልዩ ኣካላት እናሰምዑ ውሳነታት ቅዱስ ሲኖዶስ ብምጥሓስ ናብ ዝተፈላለዩ ኣካላት ውሽጥን ወፃእን ዝፀሓፍዎም ደብዳቤታት ንህዝቢ ዝኸፋፍሉ ንልዕላዊነት ቅዱስ ሲኖዶስ ዝጻረሩ ንሓድነት ቤተ ክርስቲያን ኣብ ሓደጋ ዘእትዉ ኮይኖም ተረኺቦም ቃል ስጋ ኮነ ወተወልደ እምኒያ 5.2 መወዳእታ መጠንቀቕታ ገና ፓትርያርክነቶም ከይተተንከፈ እንከሎ ኸዓ ተቐላጢፎም ብዝተፈላለዩ ውልቃውያን ሰባት እንተላይ መናፍቕነቶም ብመርትዖ ተረጋጊጹ ካብ ቤተ ክርስቲያን ብዝተፈለዩ ሰባት ኣቢሎም ብቓልን ብደብዳቤን ኣብ ውሽጥን ኣብ ወፃእን ኣብ መንጎ ኣመንቲ ምክፍፋል ዘስዕብ ሓደገኛ ጐስጓሳት ከካይዱ ጀመሩ። ንኣብነት ኣቡነ ሲኖዳ ጳጳስ ሃገረ ስብከት ሰሜን ኣሜሪካ ኮይኖም ክመርሑ ባዕሎም ብዝመርሕዎ ቅዱስ ሲኖዶስ ተመዲቦም ክነሶም ውጉዝ ቀሺ ገብረ ሚካኤል ዮሃንስ ዝመርሖ ዝነበረ መናፍቃዊ ምንቅስቓስ እቶም ብቅዱስ ሲኖዶስ ተመዲቦም ዝነበሩ ጳጳስ ንመናፍቃዊ ዕላማታቱ ስለ ዘይሰማምዕዎ ጥራይ እቲ ውሳኔ ኣብ ኣስመራ ጥራይ ክድረት ወይ እውን ክቕልበስ ብመገዲ ሳልሳይ ፓትርያርክ ፈተነ ተኻይዱ። ካብኡ ብምሕላፍ እውን ሳልሳይ ፓትርያርክ ኣንጻር ቀዳማይ ውሳኔኦምን ውሳነ ቅዱስ ሲኖዶስን ብምኻድ ናብ ሕቡራት መንግስታት ኣሜሪካን ዝተበገሱ ልኡኻን ቅዱስ ሲኖዶስ ንሶም ከምዘይለኣኽዎምን ከምዘይፈልጥዎምን ብዘይሕጋዊ ውልቃዊ ደብዳቤ ነቲ ናይ ሽዑ ንኡስ ሃገረ ስብከት ብጽሑፍ ብምሕባሮም ሓደ ካብቲ ብዙሕ እዩ። ቅዱስ ሲኖዶስ ጻዕሩ ብምቕጻል ሳልሳይ ፓትርያርክ ኣንጻር ቤተ ክርስቲያንን መሪሕነታ ቅዱስ ሲኖዶስን የካይድዎ ካብ ዝነበሩ ኣዕናዊ ተግባራት ቁጠቡ ምስ መናፍቃዊ ማሕበርን መሳርሕቱን ዘለዎም ዝምድና ብምብታኽ ከም መጠን ቅዱስ ፓትርያርክን መራሒ ቤተ ክርስቲያንን ምስ ቅዱስ ሲኖዶስ ጥራይ መኺሮም ክሰርሑ እዚ ምስ ዘይከውን ግና ብዘይከኣቲ ቃላዊ መዘኻኽሪ ቤተ ክርስቲያንን ሃይማኖትን ንምዕቃብ ብመሰረት ቀኖና ቤተ ክርስቲያን ውሳኔ ኣብ ልዕሊኦም ክሕልፍ ምዃኑ ብናይ መወዳእታ መጠንቀቕታ ዕለት 5 መስከረም 1998 ዓ ም ዕለት 15 ወርሒ 9 2005 ዓ ም ፈረንጂ ብጽሑፍ ኣፍሊጥዎም ቃል ስጋ ኮነ ወተወልደ እምኒያ 5.3 ምውራድ ስልጣን ሕጂውን በዚ ናይ መወዳእታ መጠንቀቕታ እቲ ሽግር ክፍታሕ ስለ ዘይከኣለ ቅዱስ ሲኖዶስ ብመንፅር ሕግን ቀኖናን ቤተ ክርስቲያን ኣንቀጽ 93 ኩሉ ኣብ ግዜኡ ክገብሮ ዝኽእል ነገራት ከም ዝገበረ ብምእማን ናብ ሰላምን ሓድነትን ዘምፅእ ጎደናታት ከም ዝተዓፅወን ንምእራሞም ዝገበሮ ኩሉ መዳያዊ ፃዕሪ ከም ዝተጸንቀቐን ብምርዳእ እኹል ናይ ምሕሳብን ጣዕሳን ግዜ ከም ዝሃበ ብምስትውዓል ልዕሊ ሕጊ ክኸውን ዝኽእል ከም ዘየልዎ ብምርግጋጽ ናብ ኣገዳስን ናይ መወዳእታን ውሳነ ክሰጋገር ግድነት ኮኖ። በዚ መሰረት ቅዱስ ሲኖዶስ ከም ቀዳማይ ምኽንያት ዘቐመጦ ክስገርን ክጽመምን ዘይከኣል ጉዳይ ሃይማኖት ካልኦት ብኦም ክፍጸሙ ዝጸንሑ መንፈሳውን ምሕደራውን በደላት ሓደ ብሓደ ብጽሑፍ ብምዝርዛር ብደም ክርስቶስ ንዝተዓደገትን ቅዱሳን ኣቦታትና ንዝተጋደዱላ ርትኢት ሃይማኖት ክዕቅብን ምእመናንን ቤተ ክርስቲያንን ካብ ምድንጋርን ምክፍፋልን ክብጆ ሃዋርያዊ ሓላፍነቱ ስለ ዝኾነ መጽሓፍ ወእመሂ ዓይንከ ታሰተከ ምልሃ ወኣውፃእ እምላዓልየከ ዓይንኻ ምስ ተስሕተካ ጐጥጒጥካ ደርብያ ወንጀለ ማቴዎስ መዕራፍ 18 ፍቕዲ 9 ከም ዝብል ቅዱስ ሲኖዶስ ብዘለዎ ሃዋርያዊ ሥልጣን ቀኖና ቤተ ክርስቲያን ተኸቲሉ ካብ ዕለት 5 ጥሪ 1998 ዓ ም ዕለት 13 ወርሒ 1 2006 ዓ ም ፈረንጂ ጀሚሩ
ካምናይ ፓትሪያርክነት ማዕርግ ወሪዶም ከምተራ ገዳማዊ አቦ ተወሲኖም ክነብሩ ብስሙር ድምፂ ወሲኑ ብጽሑፍ ከዓ ኣፍሊጥዎም ቃል ስጋ ኮነ ወተወልደ እምንያ 5.4 ብሱባኤ ምውሳን ቅዱስ ሲኖዶስ ንድሕነትን ሓድነት ቤተ ክርስቲያንን ክብል ብስሙር ድምፂ ንዝወሰኖ ውሳኔ ንዝምልከቶ ኩሉ ምሳፍለጠ ሳልሳይ ፓትርያርክ ኣብ ክንዲ በቲ ውሳኔ ዝቕየዱ ከም መነኮስ መጠን ከዓ ኣብ ክንዲ ብጸሎትን ብትህርምትን ዝውሰኑ ንኣገልገልትን ነቲ ጉዳይ ኣዳቒቖም ዘይፈልጥዎ ህዝበ ክርስቲያንን ብምልዕዓል ብዝያዳ ኸዓ በቶም ብምኽንያት መናፍቃዊ እምነቶም ካብ ቤተ ክርስቲያን ዝተፈለዩ ወገናት ኣቢሎም ኣዕናውን ከፋፋልን ተግባራቶም ኣብ ውሽጥን ወፃእን ክቕጽሉ ተራእዮም። ንኣብነት እውን ኣብ ኣስመራ ድሮ በዓለ ጥምቀት 1998 ዓ.ም 2006 ዓ.ም ፈረንጂ ኣብ ቅድሚ ህዝብን ኣገልገልትን ዝፈጸምዎ ተግባር ከዓ ጭቡጥ ምስክር እዩ። እቲ ጉዳይ ብኸምዚ ውሳነ ክዕፅኦ ስለ ዘይከኣለን ብኻልኦት መኽርቲ እከይን መጋገይትን እናተመርሑ ሕጋዊ ፓትርያርክ ንሶም ምዃኖም ብምጥቃስ ዝገብርዎ ዝነበሩ ተግባራት ንህዝብን ኣብያተ ክርስቲያንን ኣብ ምክፍፋልን ምድንጋርን ንዘይተደልየ ናዕብን ዕግርግርን ምኽንያት ይኸውን ከም ዘሎ ብምእማን ካብ 12 ጥሪ 1998 ዓ.ም ዕለት 20 ወርሒ 1 2006 ዓ.ም ፈረንጂ ጀሚሩ ክሳዕ ዝጠዓሱ ኣብ ዘለውዎ ናይ ቤተ ክርስቲያን መንበሪ ቤት ብሱባኤ ተወሲኖም ክነብሩ ብጽሑፍ ኣፍሊጥዎም። እዚ ድማ ሕግን ስርዓትን ቤተ ክርስቲያን ዝተኸተለ ቀነናውን መንፈሳውን ኣገባብ እዩ። ቅዱስ ሲኖዶስ ብዘይ ከዓ ቅዲሙ ዝተጠቕሰ ኣሉታዊ ተግባራት ካብ ሃገር ኣምሊቑካ ብምውፃእ ንቤተ ክርስቲያን ብዕሊ ንምምቃል ብዛዕባ ዝተጠጅአ ውዲት ሓበሬታ ምስ ረኸበ ቀዳሞት ይኹኑ ዳሕሮት ጳጳሳት ይቕመጡሉ ኣብ ዝነበሩ መንበሪ ጳጳሳት ኣብ ማእኸል ከተማ ጥቓ ርእሰ ኣድባራት ደብረ ጽዮን ቅድስቲ ማርያም ቤተ ክርስቲያን ካልእ ኩሉ ሰብኣዊ መሰላቶም ተኸቢሩ ካብቲ ዝተመደበሎም ወፃኢ ግና ከይንቀሳቐሱ ወሲኑ። ስለ ብዙሕን ርድኡን ኣሰካፊ ምኽንያታት እውን ብመንግሥቲ ሓለዋ ክግበረሎም ዝሓተተ ቅዱስ ሲኖዶስ በዕሉ እዩ። እዚ ውሳነ እዚ ንሳልሳይ ፓትርያርክ ንኣስታት 11 ዓመታት ኣብ መንበሪ ጳጳሳት ከም ዝውሰኑ ይግበሮም ደኣ እምበር ምሉእ ብምሉእ ካብ ዓለም ተነጺሎም ነይሮም ማለት ግና ኣይኮነን። ብኣንጻርቲ ዝውረን ዝጋዋሕን ዝነበረ ማእልያ ዘይብሉ ሓሶታት መሰሎም ተኸቢሩ ይካየዱ ምንባሮም ዘይከሓድ ሓቂ እዩ። ገለ ኻብኡ መናበሪኦም ዝኾነ ወርሓዊ ኽፍሊት እናወሰዱ ናይ ናብራን ጥዕናውን መሰሎም ከም ዝሕለወሎም እናተገብረ ንሶም ብዝመረጽዋ ብመገዲ ቤት ጽሕፈት መንበረ ፓትርያርክ ብእትኽፈል መጋቢት እናተኣልዩ ኽነብሩ ምስ ቤተሰቦም ኣብ ሓደ እኹል ክፍልታት ዘለዎ መንበሪ እናተቐመጡ ናይ ቀረባ ቤተሰቦምን ፈተውቶምን እናበጽሕዎምን እናተራኸቡን ዘድልዮም እናኣተወሎም ሕክምና ኣብ ዝደለየሉ እዋን ብመንግሥቲ ብቑዕ ሕክምና እናተገብረሎም ከም ዝጸንሑ ይፍለጥ። እዚ ባዕሎም እውን ዝምስክርዎ ሓቂ እዩ። ብናታትኩም ጸሎት ብቅድስቲ ቤተ ክርስቲያን ረድኤት ግል ኣባ ኣንቶኒዎስ ኣብ መንርኡ ሓለዋ ጸኒሑ ሓለዋ ክብል ከለኹ ምስቶም ኣወዳትን ምስተን ኣዋልድን ከም ሓደ ኣካል ቤተሰብ ኮይንና ብዚ ሓደ ነገር እሳቶም ዝኣዘዝ እንዳጽናዕኹ ኣብቲ ዝደለይኹዎ ሰዓት ኣብቲ እዚ ቦታ ተፈቀደለይ እናዘርኩ ብሰላም መሳእካቶም ከምዲ ጸናሕኩ ንኽቡራን ኣሕዋተይን ደቀይን የረዳኩ በደ ሓደ ስቅያት ጸኒሐ እግዚኣብሔር ፈቒድዎ ቃል ስጋ ኮነ ወተወልደ እምንያ 5.5 ሕጋውነት ውሳነ ብሓፈሻ እቲ ኣብ ልዕሊ ሳልሳይ ፓትርያርክ ዝተዋህበ ውሳነ ብመንጽር ብዙሕ ጉዳያት ሕጋውን ቅኑዑን ምንባሩ ቅዱስ ሲኖዶስ ይኣምን። ብመሰረቱ ኦርቶዶክሳዊ ሕጊ ቤተ ክርስቲያን እውን ከም ዘነጽሮ ላዕለዋይ ወሳኒ ኣካል ቅዱስ ሲኖዶስ እዩ። ሕጊ ቤተ ክርስቲያን ኣንቀጽ 28 ኣንቀጽ 30
درس سلطان قدوس باتريارقون ابتحت قدوس سينودوس بمخانو قنونان حق بيتا كريستيان انتختيلو خا ابل علي باتريارق وسن ملو سلطان زلوو بعلو قدوس سينودوس بمخانو اب حقاونت نايت وسانه زطراطر يلون حق بيتا كريستيان انقص 93 لعلو خلو دما ولد واحد نتبل اورثودوكساوي تايمانوت ابوتاتنا نمحلاو قربت بقيع تخدينو من نسال ساي باتريارك تسقي عمن كابز موصو توخالو عباقي عالم الحان زتوهب اقداسن اواناون وسانة بمنبارو بزخون اكال حقاون نوتو ام ملكة حطوز اتو ايكونن ناي ارترا ارتوروكس توهاد بيتا كريستيان كاب سالة ساميازيا شحن 1909 عامة مهرت علت شمونت ورح حموشت شحن 1909 شمونت عامة مهرت فرنجي جميرو هاوارياوي سنسلتو زعاك ابا حقاوي منورا دحر مقاما ام ناس اهاجر اتركب ناسان الولاويتن بيتا كريسيان مخانا عالم زفولتو دموق حاكيو بغدو سينورو سابيلا حقن سرعاتن بيتا كريسيان اخبيران تختيلان وشتاوي قدياتان ممحداران بعلا خطرن كتوسنن زخون يخون اكال كقهسو زي كال ملو سلطان اللوا مس قبت ساويت ارتودوكس بيتا كريسيان زختمنا يو بروتوكولاوي سممعاتون تحستو انقصاتو بفيدال كونه بمنفس نزع عند حقي بزقبا انا صيرون انصباري قون يركب بروتوكولاوي سمم انقص 1 2 5 كابزي غاتاتان ابالاتان بقعن تبلو مريصا بعلاخ الشيم زورد بدل مزركبو دما حقي قنونا تختيلا ختوردد كم تخيل بحافش اب كل منفساوي وسانت ادما ملو سلطان كم زلوا زنت صريو موراد سالساي باتراريكون بدرجه طنقو يخون مخنياتو كم اون بز تختلو اغبا بحافش اتسمم عن زقمطو قيالي قد مخونت بزغبا زمالن مسروح زحلواني بروتوكول اسمم انقص شوعته 10 1 بمنصر لعلواي ممحدري حق بيتا كريستيانا قال اوادون اب انقص 93 بنصر سفيرو نزلو مسرحن ممزنن زمالايو مسملاتن كونناتاوي ترغم انا قصفتها نغستون زساما معيو فت منفساوي انقص 45 بزعبا مسل مخبارون اتي زي مرددا كاب استخستلو اتحيزون استات حد عامت قدوس سينودوس من سالساي باتراريك زارار بولون ككاتعلون باب درجاؤو وسانتات كوهابلون زصنح غداي مخانو خلو كفلطو يغبا اما وداتاون غداي سالساي باتراريك كم تحق بيتا كريستيان زبلو منتي اقبت هايمانوت بقدوس سينودوس تصنيعو بچبوط مرتعو نربح بيتا كريستيان زتوسنن بر بمقداد ويون نربح سالساي اكال تباهيلو زتفصم ايكونن عبرك شمقلنا نعبلون تونس تساتفتي زنوبرو كخونيو عزيز قبرنا للمخنية الدماء من ينقر كازو عليه من يردق خازو قبر رسل زخونه وغطا كاب عفوم تزنبرا اكايدان مسرحين بمولؤو كميكم زنبرا كلهم بقالهم كاب عفوم كنقرنا يوم سنين مكتتال نعقوم مساءتنا بتعامي بسبوء متقبلونا بوروه قز كمتي كبهار الزنحي أتناتهم قال سمعنان كله بغطابهم بيرومن آمينهم تردي أمو نابسي ندوس بصحف ناتهم قدام زلو ورغتن نحنا كوميتي عركي صغرمنا اللو نايس المعات كل حزنا مزينا سلازي كم تقبلنا بخلون مشنا دوس قريتنا اللوم صبو زيابيرن كعوتكم نحنا اول ابغزا بيتا كريستيان كفو بالنيام زلونا ابانا نهم اللسو سبل حسابن مرقتن سلازلان زنورا يقدس نيروس بزخونا قد بمسمعهم صبو نحنا اول نحقس كعوتكم زبل تصفو زخونا قال سينا دوس اسمعوا منا ابا رايد ولدو مستوى عربوها انتاي مخلبل امونغوها يموتو بصبيه خطوطا حدش صحاكا حدش نقر انا اجرى حدش كان داري تنبلس داري انداتو بلسنا ابقال اي ومسكرنا اتي سنحسابات تغاير يتنحنا
እቲ ስነ ጽሑፍ እውን ካብ ናይ ደገ ዝተጻሕፈ እንተተመልከትና ናይ ሰሜን ኣሜሪካ ዝተላእኸ ደብዳቤ ናይ ቀሺ ገብረ ሚካኤል ፍርማ ዘለዎ ማቶም ማለት እዩ ኮይኑ ጸኒሕና እዚ ንሓይሌ ማፈሪሞምኒ እዚ ኣይኮነን ኣይቃለይ ንግብል ካልእ ዘረባታት መጺእና እርሽና ዓብዪ ዘረባ ዓብዪ ዘረባ መጺእና ማለት እዩ ብቐንዕና ንኽብሮም ንኽብሪ ሃይማኖት ንኽብሪ ህዝቢ ንኽብሪ ሃገር ተባሂሉ እዩ ዝኽሉ ፃዕሪ ተኻይዱ ፃዕሪ እኳ ፅዕርና ይንብል ዋላ 18 ዘይኮነ 24 ጉባኤታት እዩ ተኻይዱ ምዚ ናይ ሲኖዶስ ማለት እየ 18 ናብኦም ንኸይድ እምበር 4 ግዜ ሲኖዶስ መፂና 2 ግዜ ድማ ንዕኦም ኣብ ቅድሚ ሲኖዶስ ኩሉ 24 ጉባኤታት እዩ ተኻይዱ በዚ እባት ተስፋታት ክኸውን ኢሉ ተፀቢ ነይሩ ተስፋታት ግን ክኸውን ኣይከኣለን በዚ ተፈላለዩ ኢና ማለት እዩ